ሰላም፣ ከመይ ትኾኑ? ሎሚ እንሪኦ ኣርእስቲ ደቂ ኣንስትዮ ካብ ደቂ ተባዕትዮ ዝደልይኦም ወሰንቲ ነገራት እዮም ክኾኑ። ቅድሚኡ ግን ሰብስክራይብ ብምግባር ቤተሰብ ይኹኑ። በብእዋኑ ሓደሽቲ ቪድዮታት ክበጽሐኩም እታ ናይ ደወል ምልክት ጠውቕዋ። ክሳብ መወዳእታ ንክትከታተሉኒ ብኽብሪ ይዕድመኩም። ደቂ ኣንስትዮ ካብ ደቂ ተባዕትዮ ዝደልይኦ ትኽክለኛ ዝኾነ ፍቕሪ እዩ። ትኽክለኛ ፍቕሪ ወይ እውን ፍጹም ዝኾነ ፍቕሪ እንታይ እንታይ የማልእ ዝብሉ ነጥብታት ቀጺልና ክንርኢ ኢና። ቁጽሪ 1፣ እሙን ምዃን። ወዲ ተባዕታይ ንሓንቲ ጓል ኣንስተይቲ ፍጹም ፍቕሪ ኣለዎ እንብሎ ነታ መጻምድቱ ዝኾነት ጓል ሄዋን እሙን ክኾን እንተሎ እዩ። እሙን ክንብል ከለና ምስ ካልኦት ደቂ ኣንስትዮ ምንም ዓይነት ናይ ፍቕሪ ርክብ ዘይብሉ ወይ ድማ ልቡ ዝኸፈተላ ብሕታዊት ጓል ኣንስተይቲ እሳ ጥራሕ ምስ እትኾን እዩ። እምበኣርከስ ሓደ ወዲ ተባዕታይ እሙን እንድሕር ኮይኑ እዞም ስዒብና ንሪኦም ነገራት ምግባር ኣይኸብዶን። ቁጽሪ 2፣ ግልጺ ምዃን። ደቂ ተባዕትዮ ንሓዳሮም ወይ እውን ንፍቕሮም እሙናት እንድሕር ኮይኖም ግልጽነት ዝተላበሱ እዮም ዝኾኑ። ፍቕሮም፣ ፍትወቶም፣ ኣኽብሮቶም፣ ስለ መዓልታዊ ተጓንፎታቶም፣ ስለ ስርሖም፣ ስለ ኣዕርኽቶም፣ ስለ ንዓኣ ዘለዎም ኣኽብሮት፣ ስለ ንቐጻሊ ህይወቶም ዝሓስብዎ ነገራት ካልኦትን ብግልጺ እዮም ዝዛረቡ። ቁጽሪ 3፣ ዝግደሰላ ወዲ ተባዕታይ። ደቂ ኣንስትዮ ዝግደሰለን ወዲ ብጣዕሚ ይደልያ። ንኣብነት ዝጭነቐላ፣ ዘበረታትዓ፣ ዝሕግዛ፣ ጸጉርኺ ተሰርሒ፣ ክዳንኪ ቀይሪ፣ መግቢ ብልዒ፣ ዕረፍቲ ግበሪ እንድሕር ደኣ ዝብላ ኮይኑ፣ ኩሉ ሻዕ ኣብ ጎና ከም ዝኾነ መስትዋታን ጌራ ትሓስቦ ማለት እዩ። ቁጽሪ 4፣ ዝርድኣ ወዲ ተባዕታይ። ደቂ ኣንስትዮ ወዲ ተባዕታይ ከይተዛረባ ወይ እውን ከይሓተታ ክርድአን እየን ዝደልያ። ኣብ ጭንቀታ ወይ እውን ኣብ ግዜ ሓዘና ቶሎ ገጻ ኣንቢቡ እንታይ ኮንኪ ኢሉ ዝሓታ ምስ ነገረቶ እውን ኣጆኺ፣ ኣነ ምሳኺ ኣብ ጎንኺ ኣለኹ፣ ክንሓልፎ ኢና፣ ክንፈትሖ ኢና ኢሉ ዘበረታትዓ፣ ኣብ ግዜ ድኻማ ወይ እውን ኣብ ግዜ ፐሬዳ ኣብ ጎና ኮይኑ ዝንከባኸባ፣ ምስኡ ተሕልፎ ሰፊሕ ግዜ ዝህባ፣ ነጻነት ዝህባ፣ ዘዳምጻ፣ ከም ንጉስ እያ ተኽብሮ። ቁጽሪ 5፣ ስራሕ ዝፈቱ ወዲ ተባዕታይ። ሓደ ወዲ ተባዕታይ ስራሕ ከየማረጸ ለይትን ቀትርን ዝሰርሕ፣ ገዝኡ ድማ ብኣግባቡ ዘመሓዳድር እንድሕር ደኣ ኮይኑ፣ እታ ጓል ኣንስተይቲ ስለ ትተኣማመነሉ ቅስንቲ እያ ትኾን። እሱ ጠንኪሩ ስራሕ ስለ ዝሰርሕ ህይወቶም ቀሊልን ቅሳነት ዘለዎን እዩ ዝኾን። ከም ጓል ኣንስተይቲ ኣብ ገዛ ኮፍ ኢሉ ስለ ዘይውዕል ብእኡ ሕብንቲ እያ ትኾን። ቁጽሪ 6፣ ትኾርዓሉ ወዲ ተባዕታይ። ወዲ ተባዕታይ ብኣዘራርብኡ፣ ብስርሑ፣ ብኣከዳድንኡ፣ ብጽሬቱ፣ ብትሕትንኡ፣ ብኣተሓሳስብኡ፣ ብኻልኦት ሰባት ዝምስገን እንድሕር ደኣ ኮይኑ፣ ምስ ካልኦት ሰባት ዘለዎ ምርድዳእ ዝነኣድ እንድሕር ኮይኑ፣ ብሓሳብ ሞጊቱ ዘእምን እንድሕር ኮይኑ፣ እታ ጓል ኣንስተይቲ ትኾርዓሉ። ቁጽሪ 7፣ ዘኽብራ ወዲ ተባዕታይ። ሓደ ወዲ ተባዕታይ ንሓንቲ ጓል ኣንስተይቲ የኽብራ እዩ እንብሎ፣ እሱ ዝገብሮም ኣብኣ ተቐባልነት ዘይብሎም ልምድታት ንዓኣ ኢሉ እንድሕር ገዲፍዎም እዩ። ቤተሰባ ከም ቤተሰቡ ተቐቢሉ እንድሕር ተንከባኺብላ፣ ኣብ ቤት ምግቢ ወንበር ስሒቡ እንድሕር ኮፍ በሊ ኢልዋ፣ ማዕጾ ቀዲሙ እንድሕር ከፊትላ፣ ጽን ኢሉ እንድሕር ኣዳሚጽዋ፣ ንድሌታታ እንድሕር ኣቐዲሙላ፣ ንዝገብሮም ወይ ከከናውኖም ንዝደልዮም ነገራት እንድሕር ኣማኺርዋ፣ ብሓጺሩ ከም ንግስቲ እንተ ደኣ ዝሪኣ ኮይኑ ማለት እዩ። እምበኣር ክቡራት ተኸታተልተይ፣ በዚ ዘቕረብኩልኩም ብሉጽ ዝኾነ ሓሳብ እትልወጥሉ ትምህርቲ ከም ዝረኸብኩም ተስፋ ይገብር። ኣብ ቀጻሊ መደበይ ብኻሊእ ኣርእስቲ ክሳብ ንራኸብ ሰላም ኩኑለይ። ባይ ባይ።